ሰላም ዝኸበርኩም ተኸታተልቲ ሲኔማ ሰመረ። መበል 59 ዓመተ ውድድር ተሪኖ ኣድሪያቲኮ ሓሙስ 7 መጋቢት ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ ካብ ኣሮነ ተበጊሶም ኣብ ጂያንሎቫ ትዛዘም 207 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡሎ። ናብዛ መድረኽ ሁዋን ኣይሶ ናይ ግዜ፣ ጆናታን ሚላን ናይ ነጥቢ፣ ሪቻርድ ካራፓዝ ናይ ዓቐብ፣ ኬቨን ቫኩሊን ድማ ናይ ብሉጽ መንእሰይ ማልያ ለቢሶም እዮም ኣብ መበገሲ ሕንጻጽ ተረኺቦም። ኣብዞም ዝሓለፉ ሰለስተ መድረኻት ኣርባዕተ ተቐዳደምቲ ብዝተፈላለዩ ምኽንያታት ውድድሮም ኣቋሪጾም ጸኒሖም። ኣብዛ ናይ ሎሚ መድረኽ ድማ ክልተ ተቐዳደምቲ ተወሲኾሞም ቁጽሮም ናብ ሽዱሽተ ክብ ኢሉ። ዛጊት ንዝሓለፉ ሰለስተ መድረኻት ንቐዳመይቲ መድረኽ ሁዋን ኣይሶ፣ ንካልኣይቲ መድረኽ ያስፐር ፊሊፕሰን፣ ንሳልሰይቲ መድረኽ ድማ ፊል ባውሃውስ ተዓዊቶምለን። ኣባል ጋንታ ኢንተርማርሼ ዋንቲ ሆላንዳዊ ማይክ ቲዩንስ ብማልያታ ቤልጂማዊት ጋንታ መበል 50 ጸወቱ ኣብ ምክያድ ይርከብ ኣሎ። ኣብዚ ውድድር ተጸሚዶም ካብ ዘለዉ ተቐዳደምቲ ኦስትርያዊ ፓትሪክ ጋምበር ኣብዚ ዓመተ ውድድር ኣብ ዝበዝሐ ውድድራት ማለት ኣብ 22 ውድድራት ዝተሳተፈ ተቐዳዳማይ እዩ። ተቐዳደምቲ ንቐዳሞት 4.7 ኪሎ ሜተር ብሓባር ብኒውትራል እዮም ተጓዒዞም። ኣባል ኢጣልያዊት ክለብ ባርዲያኒ ሲኤስኤፍ ፋይዛነ ሳሙኤል ዞካራቶ ብማልያታ ኢጣልያዊት ጋንታ መበል 200 ናይ ውድድር መዓልታት የካይድ ኣሎ። ነዛ ኣብ ጎልጎል እትዛዘም ራብዐይቲ መድረኽ ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ክዕወተላ እዩ ልዑል ግምት ረኺቡ ኣትዩ። ንፊሊፕሰን ተኸቲሎም ድማ ጆናታን ሚላን፣ ቲም መሪለር፣ ፊል ባውሃውስ፣ ቢንያም ግርማይ፣ ኣክሰል ዚንገል፣ ኮርቢን ስትሮንግ፣ ሁዋን ኣይሶ፣ ዮናስ ቪንጌጋርድን ኢታን ቬርኖን ብቐደም ተኸተል ዕዉታት ራብዓይ መድረኽ ክኾኑ ዝተሓጽዩ ተቐዳደምቲ ነይሮም። ድሕሪ 3 ኪሎ ሜተር ምጅማር ውድድር ኣባል ጋንታ ኮራቲክ ኢጣልያዊ ሎሬንዞ ካርቱቺ፣ ኣባላት ጋንታ ፖሊቲኮ ሜታ ዴቪድ ባይስን ሚርኮ ማይስትርን፣ ኣባል ጋንታ ቱዶር ዴንማርካዊ ኣሌክሳንደር ካምፕ፣ ኣባል ጋንታ ኡኖ ኤክስ ኖርዌጅያዊ ጆናስ ኣብርሃምሰንን ኣባል ጋንታ ባርዲያኒ ሲኤስኤፍ ፋይዛን ኣሌክስ ቶሊዮን መጥቃዕቲ ኣካይዶም ኣብ ቅድሚ ሽዱሽተ ዝኣባላታ ቀዳመይቲ ጉጅለ መስሪቶም። ወዲ 23 ዓመት ኣሌክስ ቶሊዮ እቲ ብዕድመ ዝነኣሰ ኣባል ናይዛ ጉጅለ ክኸውን እንከሎ፣ ወዲ 32 ዓመት ሚርኮ ማይስትር ድማ ብዕድመ እቲ ዝዓበየ ኣባል ናይዛ ቀዳመይቲ ጉጅለ ነይሩ። ኣብ 10 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ 3 ደቂቕን 40 ካሊትን ናይ ግዜ ጋግ ኣንጺፋትላ። ከም ሆላንዳዊ ዲላን ቫን ባርለ፣ ኖርዌጅያዊ ሶረን ዋረንስ ጆልድ፣ ዴንማርካውያን ኣሌክሳንደር ካምፕን ካስፐር ኣስግሪንን ፖላንዳዊ ራፋኤል ማይካ ዝኣመሰሉ ዓበይቲ ተቐዳደምቲ ኣብ ጥልያን ኣብ ዝተኻየደ ውድድራት ተዓዊቶም ዘይፈልጡ እዮም። ኣብ 58 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 3 ደቂቕን 50 ካሊትን ዓሪጉ። ናብ ተሪኖ ኣድሪያቲኮ ኣምሪሖም ካብ ዘለዉ ተቐዳደምቲ እንግሊዛዊ ኣባል ጋንታ ኣስታና ማርክ ካቨንድሽ ኣብዚ ውድድር 14 ግዜ ብምስታፉ ልዕሊ ዝኾነ ተቐዳዳማይ ኣብዚ ናይ ሸውዓተ መድረኻት ውድድር ሱታፈኡ ዘረጋገጸ እዩ። ዴንማርካዊ ዮናስ ቪንግጋርድ፣ ኢጣልያዊ ፊሊፖ ጋና፣ ቤልጂማዊ ቲም ሜርለር፣ ሆላንዳዊ ዎንት ፖውልስ፣ ኢጣልያውያን ኣልቤርቶ ቤቲዮልን ዳሚያኖ ካሩሶን ከምዛ ዕለት 7 መጋቢት ኣብ ዝተፈላለዩ ውድድራት ተዓዊቶም ዝፈልጡ ተቐዳደምቲ እዮም። ኣብ 69 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዴንማርካዊ ኣሌክሳንደር ካምፕ ቀዳማይ ኮይኑ ሕንጻጽ ብምርጋጹ ሓሙሽተ ነጥቢ ወሲዱ። ሎሬንዞ ካርቱቺን ዴቪድ ባይስን ድማ ካልኣይን ሳልሳይን ብምእታዎም ብቐደም ተኸተል ሰለስተን ክልተ ነጥቢ ወሲዶም። ድምር ናይ ኣንበሳ ዓቐብ ነጥቡ ናብ ሸውዓተ ኣበሪኹ ዝርከብ ዴቪድ ባይስ ኣብ ሓሙሻይ መድረኽ ማልያ ኣንበሳ ዓቐብ ለቢሱ ክኣቱ ምዃኑ ኣረጋጊጹ ኣሎ። ኣብ 82 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ጋግ ናብ 3 ደቂቕ ወሪዱ። ኣብዛ መድረኽ ኣባል ኢጣልያዊት ክለብ ኮራቲክ ኢጣልያዊ ኒኮሎ ቦኒፋዚዮ ኣብ ናይ ፕሮፌሽናል ሞይኡ መበል 600 ጸወቱ ኣብ ምክያድ ይርከብ ኣሎ። እዚ ማለት ድማ ቦኒፋዚዮ ሓደ ዓመትን 235 መዓልታትን ኣብ ውድድር ተጸሚዱ ማለት እዩ። ኣብ 131 ኪሎ ሜተር ክለባት ሊድል ትሬክ፣ ሶዳል ኩዊክስቴፕን ኣልፔሲንን ንዓባይ ጉጅለ ይቕልሳ ኣለዋ። ኣብ 140 ኪሎ ሜተር ማርክ ካቨንዲሽ ካብ ዓባይ ጉጅለ ተሪፉ። ኣብ 161 ኪሎ ሜተር ሆላንዳዊ ባረም ዊልተን ውድድሩ ኣቋሪጹ። ድምር ውድድሮም ዘቋረጹ ተቐዳደምቲ ድማ ናብ ሸውዓተ ኣበሪኹ። ኣብ 179 ኪሎ ሜተር ኢጣልያውያን ኣሌክስ ቶሊዮ፣ ዴቪድ ባይስን ሎሬንዞ ካርቱችን ካብ ቀዳመይቲ ጉጅለ ተሪፎም። እዞም ሰለስተ ተቐዳደምቲ ኣብ 184 ኪሎ ሜተር ብዓባይ ጉጅለ ተዋሒጦም። ጸወታ ንኽዛዘም 9.7 ኪሎ ሜተር ምስ ተረፎ ኣማኑኤል ገብረእግዚኣብሄር ኣብ ቅድሚት ንዓባይ ጉጅለ ክስሕባ ተራእዩ። ጸወታ ንኽዛዘም 900 ሜትሮ ምስ ተረፎ ንኣሌክሳንደር ካምፕ ዝሓዘት ቀዳመይቲ ጉጅለ ጌና ኢድ ኣይሃበትን ነይራ። ጸወታ ንኽዛዘም 800 ሜትሮ ምስ ተረፎ ኣባል ጋንታ ኢንተርማርሼ ሆላንዳዊ ማይክ ቲዩንሰን ንዓባይ ጉጅለ ወጢጡ ንዝሃረመት ጉጅለ ኣብ ትሕቲ ምሉእ ምቁጽጻር ኣውዒሉ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ኣባል ጋንታ ሊድል ትሬክ ኢጣልያዊ ጆናታን ሚላን ንውድድሩ ብ4 ሰዓትን 56 ደቂቕን 44 ካልኢትን ብምዝዛም ዕዉት ራብዓይ መድረኽ ተሪኖ ኣድሪያቲኮ ኮይኑ። ቤልጂማዊ ያስፐር ፊሊፕሰንን ኒውዚላንዳዊ ኮቢን ስትሮንግን ድማ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኣባል ቤልጂማዊት ክለብ ኢንተርማርሼ ቢንያም ግርማይ ምስ ዕዉት መድረኽ ብተመሳሳሊ ሰዓት ራብዓይ ተርታ ሒዙ ሕንጻጽ ረጊጹ። ኣብ ዓወት ጆናታን ሚላን ልዑል ተራ ዝተጻወተ ኣማኑኤል ገብረእግዚኣብሄር መበል 147 ተርታ ሒዙ ሕንጻጽ ረጊጹ። ኣብዛ መድረኽ ቀዳማይ ኮይኑ ብምእታው ሻውዓይ ናይ ፕሮፌሽናል ዓወቱ ዝተጎናጸፈ ጆናታን ሚላን ድምር ናይ ክለቡ ናይ መድረኽ ዓወታት ናብ 156 ኣበሪኹ። ብዘይካዚ ጆናታን ሚላን መበል 87 ኢጣልያዊ ኣብ ተሪኖ ኣድሪያቲኮ ናይ መድረኽ ዓወት ዘመዝገበ ተቐዳዳማይ ኮይኑ። ጆናታን ሚላን ኣብዛ መድረኽ ብዝኸሰቦ 10 ካልኢት ብሓፈሻዊ ግዜ ብ4 ሰዓትን 56 ደቂቕን 44 ካልኢትን ሓድሽ መራሒ ተሪኖ ኣድሪያቲኮ ኮይኑ። ንዝሓለፉ ኣርባዕተ መድረኻት ነዚ ውድድር ክመርሖ ዝጸንሐ ስጳኛዊ ኹዋን ኣይሶ ብ4 ካልኢት ድሒሩ ካልኣይ፣ ፈረንሳዊ ኬቨን ባኩሊን ድማ ብ18 ካልኢት ድሒሩ ሳልሳይ ተርታ ሒዙ። ቢንያም ግርማይ ብደቂቕን 25 ካልኢትን ድሒሩ 13 ተርታ ኣመሓይሹ መበል 61፣ ኣማኑኤል ገብረእግዚኣብሄር ብ8 ደቂቕን 37 ካልኢትን ድሒሩ መበል 128 ተርታ ሒዙ ኣሎ። ብነጥቢ ጆናታን ሚላን ብ32 ነጥቢ መሪሕነቱ ኣስፊሑ። ቤልጂማዊ ያስፐር ፊሊፕሰን ብ22 ነጥቢ ይስዕቦ። ፈረንሳዊ ኣክሴል ዚንገል ብ14 ነጥቢ ሳልሳይ ተርታ ሒዙ ኣሎ። ቢንያም ግርማይ ንዝእወዶ ዝነበረ ኣሉታ 3 ነጥቢ መቕጻዕቱ ኣሕውዩ ብ4 ነጥቢ መበል 24 ተርታ ተሰሪዑ ኣሎ። ኢጣልያዊ ዴቪድ ባይስ ብ7 ነጥቢ መሪሕነት ኣንበሳ ዓቐብ ደጊሙ ተረኪቡ። ሎሬንዞ ካርቱቺ ብ6 ነጥቢ ካልኣይ፣ ሪቻርድ ካራፓዝ ድማ ብ5 ነጥቢ ሳልሳይ ተርታ ሒዙ ኣሎ። ዕዉት ራብዓይ መድረኽ ጆናታን ሚላን ብኹዋን ኣይሶ ክትልበስ ንዝቐነየት ማልያ ብሉጽ መንእሰይ እውን ኣይነሓፋን። ኹዋን ኣይሶን ኬቨን ባኩሊን ድማ ካልኣይን ሳልሳይን ኮይኖም ይስዕብዎም። ቢንያም ግርማይ ብ1 ደቂቕን 25 ካልኢትን ድሒሩ ሓደ ደረጃ ኣመሓይሹ መበል 24 ተርታ ሒዙ ኣሎ። ብጋንታ ዩናይትድ ኣረብያን ኤምሬትስ ቀዳመይቲ ኮይና ትመርሕ ኣላ። ኢኒዮስ ብሓንቲ ካልኢት ድሒራ ትስዕባ፣ ቦራ ሃንስግሮ ብ19 ካልኢታት ድሒራ ሳልሰይቲ፣ ናይ ኣማኑኤል ገብረእግዚኣብሄር ጋንታ ሊድል ትሬክ ብ53 ካልኢታት ድሒራ መበል 12፣ ናይ ቢንያም ግርማይ ኢንተርማርሼ ዋንት ድማ ብደቂቕን 46 ካልኢትን ድሒራ መበል 17 ተርታ ተሰሪዓ ኣላ። ተሪኖ ኣድሪያቲኮ ዓርቢ 8 መጋቢት ብሓሙሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ተረርቲ ዓቐበታት ዝሓቖፈት 144 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብ ውድድራት ኦል ኣፍሪካን ጌምስ ጋና ትሳተፍ ሃገራዊት ጋንታ ኤርትራ ናብ ጋና ኣቕኒዓ። እዛ ልዕሊ 35 ኣትሌታት ዝሓቖፈት ሃገራዊት ጋንታ ኤርትራ ኣብቲ ካብ 8 ክሳብ 23 መጋቢት መበል 13 ግዜኡ ዝካየድ ግጥማት መላእ ኣፍሪቃ ንምስታፍ እያ ናብ ጋና ኣቕኒዓ ዘላ። እዛ ሃገራዊት ጋንታ ኣብ ጋና ኣብ ዝኣተወትሉ ብኤርትራውያን ነበርቲ እታ ሃገር ድሙቕ ኣቀባብላ ተገይሩሎም። ሃገራዊት ጋንታ ኤርትራ ኣብዚ ውድድር ኣብ ቅድድም ብሽክለታ፣ ኣትሌቲክስ፣ ምሕምባስ፣ ቼዝን ባድሚንተንን ክትሳተፍ እያ። ኣብ ዝሓለፉ ዓመታት ኣብ ኣፍሪቃ ንዝካየዱ ውድድራት ክዕወተሎም ዝጸንሐ ቻምፒዮን ኣፍሪቃ ሄኖክ ሙሉብርሃን ብመንገዲ ኦል ኣፍሪካን ጌምስ ካብ ዘጋጠሞ ማህረምቲ ናብ ውድድር ተመሊሱ ኣሎ። ሄኖክ ሃገረ ጋና ዝሓለፈ ዓመት ዘውዲ ቻምፒዮን ኣፍሪቃ ዝደፍኣላ ሃገር ብምዃና ሕጂ እውን ተወሳኺ ታሪክ ክጽሕፈላ ትጽቢት ተገይሩሉ ኣሎ። ኣብ ቅድድም ብሽክለታ ሃገራዊት ጋንታ ኤርትራ ኣብ ናይ ደቂ ተባዕትዮ ብተቐዳደምቲ መርሃዊ ቅዱስ፣ ሄኖክ ሙሉብርሃን፣ ዳዊት የማነ፣ ኣኽሊሉ ኣረፋይነ፣ ናሆም ዘርኣይን ሚልክያስ ማእከለን ክትውከል እያ። ኣብ ናይ ደቂ ኣንስትዮ ድማ ብተቐዳደምቲ ዳናይት ዳዊት፣ ብርኽቲ ፍስሃየ፣ ሞናሊዛ ኣርኣያ፣ ዮርዳኖስ ርእሶምን ቅሳነት ወልደሚካኤልን ክትሳተፍ እያ። ኤርትራ ብስፖርት ቅድድም ብሽክለታን ኣትሌቲክስን ብዙሕ ግዜ ብደረጃ ኣፍሪቃን ዓለምን ቻምፒዮን ኮይና እያ። ኣብ ካልእ ዓውድታት ስፖርት ግን ብዙሕ ተፈላጥነት ኣይጸንሓን። ሎሚ ግን ኣብቲ ኣብ ኣፍሪቃ ብቐዳማይ ደረጃ ዝስራዕ ኦል ኣፍሪካን ጌምስ ብባድሚንተን ወርቂ መዳልያ ኣብ ክሳዳ ኣንጠልጢላ ኣላ። ሎሚ ግን ኣብቲ ኣብ ኣፍሪቃ ብቐዳማይ ደረጃ ዝስራዕ ኦል ኣፍሪካን ጌምስ ብባድሚንተን ወርቂ መዳልያ ኣንጠልጢላ ኣላ። ቻምፒዮን ባድሚንተን ኤርትራ ለይኩን ሙልጌታ ኣብቲ ሎሚ ኣንጻር ንኢኳቶሪያል ጊኒ ወኪሉ ዝተወዳደረ ቴዎዶሚሮ ኦቢያንግ ንፎኖ ኣብ ግጥም ፍጻመ 2-0 ስዒሩ ቻምፒዮን መላእ ኣፍሪቃ ክኸውን ከም ዝበቕዐ ካብቲ ቦታ ዝበጽሓና ሓበሬታ ኣረዲኡ። ማርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።